سلام تعنا هبلي زخبركم تخطات دي دبليو انترناشنال علتاو زينا نهم بريزيدنت منግስት ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ኣብ ወድዓዊ ኩነታት ትግራይ ኣመልኪቶም ብቀዳም ኣብ ዝሕልፍዎ መልእክቶም ሓረስታይ ትግራይ በብኸባቢኡ ቁሸቱ ቁሸት እምቢታ ምግባር ትግራይ ንወረርቲ ረመጽ ንኽገብር ጻውዒቶም ኣቅሪቦም እዮም ተጋድላይ ሓረስታይ ትግራይ ሰላጥና ፋሽታውን ወረርቲ ኩሉ ዓይነት ኣርመንያ ወከይ ተግባራትን ክፍዕታትን ብለላ ካብስሕም እዮም ፋሽታውን ወረርቲ ክትሓስቦ ሲትረፍ ክትሓልሞ ኢኻ ተባሂሉ ዘይግመት ደለላትን ክፍዕታትን ኣብ ልዕሊኻ ብዘይምቁራጽ ዋላ እንትፍጸሙ ካብ ቃልስኻ ፈታህ ከም ዘይትብል ብጅቡጥ ጠሪኻ ደቂ ሕዝቡን መሪእካ ሰሊፍካ ኣለኻ እትቀና ካብ ሰላጥና ሰንቅና ካብ ህዝብና ዝብል ነባር ስሑና ኣኽለማይን ኣድላይ ስንቅን ብምሃብ ደጊምካ ደጋጊምካ ተግባራዊ ትገብሮ ኣለኻ ኣብ ዝተፈላለዩ ኣውደ ውግኣት ብሰራዊት ትግራይ ተሓምሽ ዝተበተነ ዕቶ ዓቃይታ ሓይሊ ተወዲብካ ብድንጎላ ማሪታ بحتى لو ما خدها من حيال كاترك والله بعنا نسخة مهانكا بتجوار مسكير كذا زيت حلل التجوار كام من قصة سراوي تنتظر عقوبات مخانم نقص الكاذر عرف ورسماني دخلنا تكايد الله تكرر ورا برتا وقالسي نمول عاوز نخلي تفتح يمير كايد الله قالسي تنشكا كسللو بتوسخي ኣብ ከተማታት ዝነብር ትግራዋይ ኣብ ሕቁፍ ጸላእ ኮይኑ ዝገብሮ ዘሎ ዝሕብን ቃልሲ ኣጠናኺሩ ንኽቕጽል ፕሬዝዳንት መንግስቲ ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ጸዊዖም ኣብ ከተማታት ትግራይ ናብ ካልኦት ከባቢታት ኢትዮጵያ ትነብሩ ህዝብና ዋላ እኳ ብጸላእስና ዝተፈላለዩ ገጽታትን ስነልቦናዊ ጽዕንቶታትን ተበጽሕኩም ኣብ ሕቁፍ ጸላእት ኮይንኩም ብጸላእትናን ተላእኽቶም ባንዳታትን ብዘይምቁራጽ ተኻይዶ ዘለዎም ቃልሲ ዝሕብን እዩ ህዝብ ትግራይ ሩስ ዘድንን ቴክኖስ ዘመሰይ ምሳኢሉ ናይ ህይወት መስዋዕቱ እናኸፈለ ኣብዛ ኣምነሉ ጸኒዑ ዝቃለስ ምዃኑ ብተግባር ኣረጋጊጽኩም ትግራዋይ ብውልቁ ዝረኸቦ ኣጋጣሚታት እንታይ ቀርየ ዘመሰይ ምሳኢሉ በዓል ዕላማን ጽንዓት ምዃኑ መስኪሩ ዓለም ብዓለማ ዘስደመመ ስረ ቃልስን ጽቡቕ ውፅኢትን መዝጊብኩም ብዝገበርኩም ቃልሲ ጸላእትና ዝገብሮ ዘሎ ገጽታት ከቃላዕ ባሽታውን ወረርቲ ዝመደብዎም ምስሌነታት ከመሓድርኩም ዘይህሉ ጌርኩም ከለሞ ሸሕታት ብምቋምኩም أفشلكم خلي جز كاو قال سزقاين حي لخير بعوامهم نادقفكم تلكون حتى هنا كتمان قصر قال فيكم مجاجب إجامكم وفيهم سلسخنا ون عبيت ولدي مناسي لكنستي ومهارات رحنا من استقاين قادون كانت كلهم نورتي نمثلكم من منكم تكبروا لهم تقلسي فلاتنا كساب تقربوا ودعواتكم أتناعكم حزون تقلصهم حيفهم قصروا كم أول ዲያስፖራ ትግራይ ኣብ ልዕሊ ህዝቢ ትግራይ ይካየድ ዘሎ ምጽናት ዓሌት ዓለም ንኽፈልጦን መዘራረቢ ኣጀንዳ ንክኸውንን ዝገብርዎ ዘለው ዘይተሓለለ ቃልሲ ዝነኣደ ከም ዝኾነን እዚ ተጠናኺሩ ንኽቕጽልን ፕሬዝዳንት መንግስቲ ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ኣገንዚቦም እዮም خلكم ዲያስፖራ ትግራይ ኣብ ልዕሊ ትግራይ በጽሕ ዘሎ ዘርኢ ናይ ምጥፋእ ዝተዋደደን ዝተናበበን ገበን ተረዲኹምን ኣምባሳዳት ህዝቦም ኮይንኩም እትገብሮ ዘለዎም ቃልሲ ኣዝዩ ዝሕብን እዩ ዝካየድ ዘሎ ቃው ቃልሲ ህፃናት ዲያስፖራ ትግራይ ከይቀረዩ ተወዲቦም ብምክላሶም ኣብ ኩሉ ዓለም ዘሎ መራሕቲ መንግስታትን ዓለም ለኸ ሚድያን ኩናት ትግራይ ዝለዓለ ቦታ ዝረኸበ ዛዕባ ኮይኑ ኣብ ዓለም ለኸ መድረኻት መዘራረብን ቆማት ክትሓዝሉን ክኢሉ ኣሎ ዲያስፖራ ትግራይ ንደገፍትናን ኣብ መትከልኩም ረጊዝኩም ነዞም ሰላት ከተቃልዑን ስጉምታት ክውሰደሎም ዝገበርኩሞ ህዝባውን ታሪካውን ቃልሲ ዘለና ምስጋና ልዑል እዩ ከምኡውን ቃልሲ ትግራይ ንምሕያል ዝገበርኩሞ ዝተፈላለዩ ደገፋት ዓቕሚ ይኹነና ስለ ዘሎ زلنا حوري نقتلكم فتو بغت علون تجمع الزواوينات مول بملك صعب عبوت كموتو أمباسدار تقرأ بمخان إذن إذا مدفع ورار علمنا مع ورسة الجمرو دقافن ساعتن تتناوي خطصل كترن ليتن تقالسو كابزوك توساعد ما زلكم عامي بموداب قال فزو تقرأي محيال حدش تاريخ نكسرحو فزوين منكس تقرأي لعل حد راهي ومهمانو نابا كالقوت زيناتاتنا كنسكر ካልኣይ ብርኪ ቤት ትምህርቲ ሃፀይ ዮሃንስ መቐለ ብሓይልታት ወረርቲ ዘሰንብድ ከቢድ ዕንወት ከም ዝወረዶም ንብረቱ ተሓጢጡ ከም ዝተወሰደን ንወለዶታት ተዓቂቡ ዝጸንዐ ሰነዳቱ ድማ ሙሉእ ንሙሉእ ከም ዝዓነወን ተፈሊጡሎም እዚ ሓደ ካብቶም ትግራይና ተቆርዐሎም ትካላት ቤት ትምህርቲ ሓደ ዝኾነን ከም በዓል ስውእ ተጋድላይ ኣባይ ፀሃየን ዝበሉ ደቂ ህዝቢ ዝተመሃሩን ታሪካዊ ቤት ትምህርቲ ምዕናው ኣብ ህዝብና ኣብይ ቁጥዐ ፈጢሩሎም ኣብዚ ዘድህበ ዝርዝር ጸብጻብ ወኪልና ካብ ከተማ መቐለ ከም ስዕብ ኣዋሊድዎ ኣሎ ወራር ሰራዊት ባሽታ አብይ አሕመድ ባዕዳ ወራሩን ቀመና ሰራዊት ኢሳያስ ተስፋፋት ኃይልታትን ከተምሃራን ህዝብ ትግራይ ብትይትን ብትናይትን ንምጥላት ኩሎም ክስተታቶም ፈጽሞም እና ፈጽሞም ይርከቡ እዞም ገበት ኃይልታት
ትግራይ ናብ ድንቁርናን ድሕረትን ድኽነትን ክምለስ ካብ ዘለዎም ድሌት ብምብጋስ ኣብ መላእ ትግራይ ኣርባዕተ ኩርናዓት ዝርከቡ ወሃብቲ ግልጋሎት ትካላት ከም ጥዕና፣ ትምህርቲ፣ ናይ ልምዓት ትካላት፣ ህዝባዊ ትካላት፣ ናይ ውልቀን ማሕበራትን ካምፓኒታትን ማእከላት ኢንዳስትሪን ዩኒቨርሲታት ክዓኒ ገይሮም ሓረስታይና መሬት ከይሓርስን ከይለፈልፍን ዘርኢ ከይዘርዕን ገይሮምን እናገበሩን ይርከቡ። እዚ መቐፀልታ ናይቲ ዘካይድዎ ዘለዉ ጋደምጥራት ምዕማቕ ደቂ ኣንስትዮ ግፍዕን ጠንሳትን ብፍላይ ኣብ መናእሰይ ወራርን ጉድለትን ንብረት እዩ። በዚ መሰረት ኣብ ከተማ መቐለ ዝርከብ መሰናድኦ ቤት ትምህርቲ ሃፀይ ዮሃንስ ራብዓይ ናይዞም ልዕል ክብል ዝተገለፁ ዕጣ በፂሕዎ እቶም ወረርቲ ሓይልታት ንኣርባዕተ ግዜ ኣስኪሮም ተኻልዎ ግሒሎም ተረፈ ድማ ሙሉእ ብሙሉእ ክዓኒ ብምግባር ትውልዲ ክዝንቅር ፈሪዶም እዮም። ኣብቲ ቤት ትምህርቲ ካብ ዘለዋ ፕላዝማታት እንትንጅምር እተን ኣርባዕተ ገዲፎም ዝተረፋኩለን ዘሪፎሞንን ሴሮሞንን ከይዶም እዮም። ኣብ ቤተ መጻሕፍቲ፣ ኣብ ኣዳራሽ፣ ኣብ ዝተፈላለዩ ቦታታት ዝነበሩ ዘመናዊ ወንበራት ዘሪፎም ወሲዶም እዮም። ኩሎም ከም ላብራቶሪ፣ ላይብረሪ፣ ስቶር፣ ክፍሊ ዲፕሊኬሽን፣ ሚዲያ፣ ቤት ጽሕፈት ዳይሬክተር፣ ምክትል ዳይሬክተራት፣ ጸሓፊት፣ ቤት ጽሕፈት ዲፓርትመንታት ሓለፍቲ፣ ስቶር፣ ማህደርን ሪከርድን፣ ፋይናንስ፣ ካፍተርያ፣ ኩሎም ሰርቨራትን ናይ ሰርቨር ሩማትን ኮታስ ኣብቲ ቤት ትምህርቲ ዘለዉ ኩሎም ኣብ ቢሮታት ዝነበሩ ንብረትን ኮምፒተራት፣ ፕሪንተራት፣ ፕላዝማታት፣ መጽሓፍቲ፣ ሊፍት፣ ፓወር ስቴሽን፣ ሰርቨራት፣ ቴሌቪዥናት፣ ሸልፍታት፣ መጽሓፍትን ካልኦት ንምምሃር ምስትምሃር ወሰንቲ ዝኾኑ ኩሎም ንብረታት ተኻልዎ ዘሪፎም ንምርኣዩ ብዘሰክፍ ድማ ኣዕንዮም ገዲፎም እዮም። እዚ ጥራሕ ኣይኮነን። ኣብ ውሽጥን ግዳምን ትግዳት ቤት ትምህርቲ ድማ ንክብሪ ህዝቢ ትግራይ ደቂ ኣንስትዮ ትግራይን ዘዋርድ ዕርፍታትን ኣነወርቲ ቃላትን ብምፅሓፍ ንህዝቢ ትግራይ ዘለዎም ንዕቐት ፀልአን ገሊፆም እዮም። ድሮ እዞም ንከብዶም ዝሓድሩ ባንዳታት ድማ ህዝቢ ከተማ መቐለ ውድመ ራሕቶምን ሰብኣውነት ናይ ዘይብሎም ሰራዊቶምን ገበና ከይረአ ንምጥፋእ ቀለም ንምቕባእ ሰንበት ሓዊሱ ይሸባሸቡ ኣለዉ። በቶም ወረርቲ ሓይልታት ኣብቲ ቤት ትምህርቲ ዘይተገበረ ነገር የለን። ኣብ ቤት ፅሕፈታት፣ መምሃሪ ክፍልታት ምሻን ንዓቐብ ምባል፣ ምቅጣል፣ ቆጣሪት መብራህቲ ካልኦት ፍጻመታት ተፈፂሞም እዮም። ኣብዚ ዛዕባ ዘይመልኪትና ኣብቲ ቤት ትምህርቲ ረኺብና ዝዘራረብናዮም ሰራሕተኛት ቤት ትምህርቲ ነቲ ኩነታት ብኸምዚ ይገልፅዎ። እቲ ቤት ትምህርቲ ወፂሕዎ ልላ ሓደጋ 3,000-4,000 እዩ ሓደጋ ወፂሕዎ። መጀመርያ ኣትዮሞ ነይሮም ድሕሪኡ ወፂኦም ወሲዶም ንዕንዮም ወፂኦም ኣለዎ። ነበል ሰልሳይ እውን እንደገና ተመሊሶም ኣትዮም ናብ መወዳእታ ናብ መበል ረብዓይ ኣትዮም ግን ምንም ሓደግዎ ነገር የለይ፣ ተረፈ ነገር የለይ። ቤት ትምህርቲ ካብ ጥቕሚ ወፃኢ ኮይኑ ኣብ ማደር ሪከርድ ጀሚርካ ካብ ንብረት ጀሚርካ ካብ ኦፊሳት ጀሚርካ ካብ መምሃሪ ክላሳት ጀሚርካ ኩሉ ካብ ሽንቲ ቤት ጀሚርካ እቲ ቤት ትምህርቲ እዛብ የመለሰሉ ደረጃ ምስሩ 20 ዓመት 30 ዓመት ሰሪሕካ ክጥረል ይኽእል ንብረት ክጥረል ይኽእል ናይ ሃገር ሃፍቲ እዩ ወዲሙ ኣሎ። እዚ ናይ መከላከያ ናይ ኢትዮጵያ ወታደር እዮም። ኣዕንዮም እዮም ወሲዶሞ ዝበዝሕ ንብረት ወሲዶሞ እዮም። ተሳዒኒ ከይዱ ካብ ኮምፒተር ጀሚሩ ካብ ፅሕፈት መሳርሒ ጀሚሩ ካብ ፕላዝማ ጀሚሩ ካብ ላቦራቶሪ ኣቑሑት ጀሚሩ ካብ ዲጂታል ላይብረሪ ናይ ተምሃሮ ይኹን ናይ መምህራን ላይብረሪ ጀሚሩ ተሳዒኒ እዩ ከይዱ። ዝተረፈ እውን ሃምዘይምለስ ሃምዘይዕረ እዩ ሓመድ ኣውፅኦም እዮም ከይዶም ዘለዉ ማለት እዩ። ኣብዚ እዋን ትምህርቲ ዝጅመረሉ ደረጃ ዝበፅሕ ኣይመስለኒ። ምሁር እውን ተማሃራይ እውን መምህር እውን ኣብኡ ተኣትሎ እቲ ኣእምሮስ ተረጋጊዑ ተምህር ድዩ እቲ ተማሃራይ እውን ተመሲሉ ተረጋጊዑ ክመሃር ድዩ ልብል ግምት ኣነ ብባዕለይ የብለይ። መምህራን ዝሮ ዝሮ እንታይ ይበሃሎ ምስልኪ ስርሑ ስራሕኩም እዩ፣ ስራሕኩም ስለዝኾነ ከፍ ኢልኩም ተመፅእ ክበለኹም እዩ። እቲ ናይ መምህራን መልስል ኣሎ ኣበ ኮይና ኢና ክነምህር መን ተማሃራይ ኢና ክነምህር ከመይ ጌርና ኢና ከስነምሮና ተበላሽዩ ከመይ ጌርና ኢና ክነምህር ልብል ጥያቄ ኣሎ። ኣነ ዘሕልፎ መላእኽቲ ቤት ትምህርቲ ካብ ጥቕሚ ወፃኢ ኮይኑ እዩ። ኣብ ደገ ይኹን ኣብ ውሽጢ ዓዲ ዘሎ ወላዲ ይኹን ተምሃራይ ይኹን ናይ ቀደም ተምሃሮ ይኹን ናይ ሕዚ ተምሃሮ ይኹን ብኣጋጣሚ ተፈጢሩሉ ኣጋጣሚ ቤት ትምህርቲ ሕማቕ ነገራት ስለተቐየረ ዘለዎም ግዜ ተሃልይዎም ወይ ተንኩሪእና ኣጋጣሚ እዚ ታሪክ ተሰኒዱ ክቕመጥ እየ መላእኽቲ ለመሓላለፍ ማለት እዩ። ብተወሳኺ ድማ ቀደም ክብል
ኣብቲ ቤት ትምህርቲ ተማሂሮም ፍረት ቤት ትምህርቲ ዝኾኑን ሕዚ ድማ ወላዶም ኣብቲ ቤት ትምህርቲ እናምሃሩ ዘለዉ ወላዲ ፍጻመ ተገሪሞም እናርአዩ ረኺብና እዮም ብዛዕባ ዕንወትን እዚ ንኸብዱ ዝሓደር ስብስብ ጊዜያዊ መንግስቲ የብኸላይ ትምህርቲ ክጅምር እየ እናበለ ናይ ዝዕዘፈ ጉዳይ መልሲቶም ከም ዝስዕብ ገሊፆም ኣለዉ ያው ኣነቱ ቤት ትምህርቲ ኣብዚ ካብ ወላዲ ኮይኑ ዘዲፈ ዝብል ዘለኹ ግን ባዕለይ እውን ተገልጋላይ ተምሃራይ ናይ ሃብሃን ተምሃራይ ነበር ኣው የወደ ባዕለይ ኣቶ ዮሃንስ ያው ለናም ዘቆ ካብ 1914 የሚሩ ትምህርቲ መሃዝ ጀመረሉ ካብቲ ናይ መጀመርያ ናይ ትግራይ ትምህርቲ ዝበሃል ሓደ ቀዳማይ እውን ስለዚ ዝነበረሉ ካብ ጊዜ ናብ ጊዜ ኣብ ሕዚ ዘፅዎ ዝነበረ ደረጃ ሚኒስተር ጀሚሩ እስካብ ሕዚ ቴክኖሎጂ ተምሃሮ ምሕጋዝ ጀሚሩ ኣብ ሕዚ ሰዓት ብፕላዝማ ዝህቡ ነይሮም ሰርቨራት ኣለዉ ኢንተርኔት ሰንተር ኣሎ ላብራቶሪ ኣሎ ላይብረሪ ኣሎ ኩሉ ሙሉእ እዩ ነይሩ ኣብዚ ኣብ ሰዓት ግን ብሙሉእ ዝበሃላ የለዋ ማለት ማይ ቡምባ ባዕሉ ማይ ቡምባ ተኣትሉ ዝወስኹ እዩ ናይ ኤሌክትሪክ ተኣትሉ ኣብ ርእሱ ናይ ማይ ቡምባ ዘሎ ልዕሊ ናይ ኤሌክትሪክ ዘሎ ሓወሊዶም መቃተሎም ምስሩ ቆጣር ብለን ቆጣር ገይሮም ዘሎ ኣቋፂሎም ዘሎ ኣውና እንዲዶም ንዲ በለ ቆጣር ዘሎ ስለዚ ምንም ከዚ ናይ ያት ባር ሃፍቲ ዝበሃል ናይ ሰፍቲ የለ ስለዚ ኣብኡ ኣብ ሰዓት ሙሉእ ዓቕሚ ይሰርሕ ነይሩ ሙሉእ ዝኾነ ላብረሪ ነይርዎ ሙሉእ ዝኾነ ላብራቶሪ ነይርዎ ሙሉእ ዝኾነ ሰርቨር ነይርዎ ኢንተርኔት ሙሉእ እዩ ነይርዎ ኩሎም እውን ቶም መፅሓፍቲ ተጣዒኖም ነይሮም ኢንተርኔት ሰርቨር ኣብ ተጣዒኖም ነይሮም ተምሃሮ ኣትዮም ከም ድሌቶም ደስ ዝበሎም እተይኹን መልሲኹን ደስ ዝበሎም መፅሓፍ ፈንዮም እዮም ዝወፁ ነይሮም ላብራቶሪ እውን ብተግባር እዮም ናይ ላብ ስራሕቲ ይሰርሑ ነይሮም ኣብዚ ናይ ላብ ስራሕቲ ዝበሃል ነገር የለን ፕላዝማ እውን ኩለን ትከይደን እየን ናይ ዲስኬተር መሽን ዝነበራ ናይ ተምሃሮ ዝጥቀምሉ ፎቶኮፒ ዝበሃል የለ ኮምፒተር ዝበሃል የለ ወላ ሓንቲ ዝበሃል ነገር የለን ስለዚ መጀመርያ ኣነ ብቐረባ ይከታተሉ ስለ ዝነበርኩ ኣብ መቐለ እውን ናባራ ስለ ዝኾንኩ ደቀይ እውን ስለ ዝምሃሩ ኣነ እውን ተባሂረ ናቱ ውፅኢት ስለ ዝኾንኩ ብቐረባ እዩ ዝከታተሎ መጀመርያ ኤርትራውያን ኣትዮም ካብኡ ቀፂሎም ናይ ብልፅግናትን ካብ ናይ ዓፋር ወታደራት ፍሉይ ሓይሊ ኣትዮም ነይሮም እዮም ስለዚ ዋና ነገር ተራርዞም ዝወሰድዎ ግን ኣብቱ ናይ መወዳእታ ከም ናይ መከላከያ ኩሎም ተሓዊሶም እዮም ወሲዶሞ በቢግዜኦም ናይ ባዕሎም እናወሰዱ ግን ኣብዚ ሓ ሰዓት ግን ያ ትበሃል ንብረት የላት ክወስድ ክኸድ ዘይኽእል ጥራሕ ኢሉ ሰሪፉ ዘሎ ክበር ዘይኽእል ጥራሕ ኢሉ ዘይተሰበረ ሰሪፉ በር ብምሉኡ ዓንዩ እዩ ዘሎ እዚኣ ትበሃል ነገር ሓፍቲ የለን ሕዚ ብሓፈሻ ኩልኻ ነባሪ ከተማ መቐለን ዝምልከተኩም ዓበይቲ ዓዲ መራሕቲ ሃይማኖት መራሕቲ ሲቪክ ማሕበራት ካልኦት ዝምልከተኩም ኣካላትን ነቲ ዘሎ ሓቂ ብኣካል ከይድኩም ክትሪኡን እዞም ገበርቲ ሓይልታት ህዝቢ ትግራይ ኩለ መዳይ ንምድንቋር ምጥናት ዝገብርዎ ዘለዎ ኩለ መዳይ ክፍኣት ህዝቢ ዓለም ክፈልጠት ዝገብሩን መላኹ መናእሰይ ትግራይ ድማ እዞም ገለይቲ ፀልማት ህዝቢ ትግራይ ዝኾኑ ኣረመኔታት ካብ መሬት ትግራይ አንኮትካ ንምውፃእ ዝግበር ቃልሲ ከምቲ ክቡር መራሒና ተጋዳላይ ዶክተር ደብረፅዮን ገብረሚካኤል ዝገበርዎ ናብ ሓራ መሬት ኣብ ሰራዊት ትግራይ ተፀንቢቖም ከመያታትን ጅግንነት ክትፍፅሙ እዞም ውሃብ ትርኢቶውን ካልኦት ኣብቲ ቤት ትምህርቲ ረኺብና ዝዘራረብናዮም ወገናት ሓቢሮም ትግራይ ትስዕር ወኪል ድምፂ ኣነ ትግራይ ካብ ከተማ መቐለ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ከቢድ ጉሕለት ከም ዝፈጸመን ስርቂ ድማ ዝጸንሐ ባህሊ እቲ ባዕዳዊ ሰራዊት ከም ዝኾነን ምሩኻት ወተሃደራት ውልቀ መላኺ ኢሳያስ ኣፈወርቂ ገሊፆም ኣለዉ ብዘይካዚ ወተሃደራት ውልቀ መላኺ ኢሳያስ ብዝረኸብዎ ኣጋጣሚ ካብቲ ሰራዊት እናጠፍኡ ከም ዝኾኑ እቶም ምሩኻት ሓቢሮም ኣለዉ ናይዚ ዜና ዝርዝር ወኪልና ካብ ሓራ መሬት ከም ዝስዕብ ከቕርቦ እዩ አባላት መበል 25 ክፍለ ሰራዊት ራብዓይ ብርጌድ ባዕዳዊ ወራሪ ሰራዊት ኢሳያስ አፈወርቂ ወደ 16 ዓመት ተገንቢና ፈጽሙን ወደ 19 ዓመት ዳንኤል ኪዳንን ኤርትራውያን ካብ ምዃንና ሓሊፉ ብዘይድሌትናን ካብ ወፍና ተገሲስናን ኣብ ዘይንፈልጦ ኩናት ክንጠጠቕ ስለተፈረደልና ሓበራዊ ታሪክ ኣለን ይብሉም ኢና ፍጹም ኣብ ዞባ ዓንሰባ ከተማ ከረም ተወለደ እንትኸውን ወሊዳ ክትዕረስ ቤት ዓድነት ወላዲቱ ክሕግዝ ቆልዑ ችሎሜን ናሸጠ ስድራይት ውርከን ዝነበረ እንትገልጽ
أزوادون نسواد كم حرس ولد دانيال كيدان ون أفتح حجر زي بزر لسجن إيكونومي معلتاوي سريح سدرو حدث مرتو أبقاريتهم كتم سجنات تأثيراتهم هراي كقرب بزي مخالم دما سدرو أم كي تسناوتو بقفانا السجراء كم زموتو يجلسون شنو بيوم بعد كفرات تراهم شنو عبرجيت مالتي التراوي تعود عشان بالشعامتي مركز كيف أنكم بدي فيه مالتنا أبين حتى على من عساهم يودنا يرؤسون موتي اللي جامعتنا جابينه من عصب ولا لا كيف تقال كذا كذا عمل الدبي بقرة جزال عملت مسدي تخيل بلا من عصاها ولا لا بحريحان ولا أنا ما تيام عذارة كان يفهم جنون شيء عند في قطعه يندر هذا أتاه هي ما تنجي يشوف حلا في عطيه بخلاص أحد من مالتي عشان من كان فرعان لربي الله في عطيه شو أسقط ما يدي طبعا من عندي لياسي عندي أنا ولا عندي حندي كان فرح من الله سلب ولا خنقرأ ولا دليل خنقرأ كتر ما بعد سهل كان لحدنا بعدين سهل ولا بنجد ذلك أرى يعني الحضان يعني رابطين عني ولا خنقرأ أبين أفكار مرحهم ودي أو تشتغل طبعا على كادر إساس من بارد جلسو وزم كي تعلموا أو سراويت استمدوا سجنات أما رح سراويت إساس بهرمان بحياة تفعيل سراويت تجرين زمنا من زلق ودر سراويتون من لا كتاناتن أبيت عدم بقفاق يتعلموا خطة كي إسبتن كم زلو قالتهم هذا في كادر السلام كتعمل ما حمد الله وردنا أو نحن عند إسرائيل كتنك يعني سراويت إسرائيل يعني مسوي قرب كفار بلنا فاضي عبد الجرجرة بديشون ماشي عبد الجرجرة بديشون وعبد الجرجرة حد ما عسل ميرم مثلا كم خان هذا بحدنا أنا بأكيد بلا ما عسل ميرم جن حاجة سنة سالني كيف ختم كان ماشي عن ساعة ولا بحي تعطيه كان أنا حما أنا عبد الجرجرة أنا خشين أحي كان هكذا سريع ما تعبني عليه أخلاق أهل كان زي كان ولا كان خير زي حد المحارم يرنادي مركز أنا نشد على علمنا بكلاشين كل جنات موتي الليل موتي شرايط وراي خندقان أنت موتي كل ما فينا تفكري جلنا بس هذا تجعل مهمات تأتيهم كمية خدمتي ولا خير كبيرة عبد الحزب وأنت لو توراريتات أو حاول يقولوا له تسفى مغراتي زلوا زبلوا بينا من دانيلم زاجد بركز زولو أولاد التراويتنا بدي سابع حويسون أو تقرأ لي إبرام زمرحم كتماتاتي حد مكان زلو قالتهم أنا من حتى الكثير كيف تنامتين لأننا هذا الأمر تجعلنا تجعل فمانا بهدين معتب عذاله سلام تجعتين وهذه حوان نحن حوان كنا هذه حوان أتيه من عند المعنى يكون كلنا جنا بعض اللي كمان هذه من تيجرهم كتواتيهم يجلون هذه لا كتواتيهم عندهم سيلتهم جليل بالنسبة من تأثير حيكون حي حدني تحدث تسا جل تسا جل كم يجرهم تأثير من تأثير هذه جليل عقلنا أبال تراويت إساءات كين كافر كنور مخانو بمقلات نبرات تقرأي بمخاين تتعينون إرتراق الأكتين درعيون نشام تساتفلو بحلاتون منبارو يمسكرون مكان نبرات أهل جلسة تتعينون نتينا كان لي فينا دلالتي كابو أريد المشاريف كابو تشمي دور ميرا كان تتعنا مكان مع سرمية أو بماتنا كلا تحكي تراجع لإسراح مشمل عمارتي ودي شاهد رجالي تلفت معك معناتي رجال من حجر السلام خطأتي مدرني بس عمرا غيره تعودي لنا ويتقلنا عبر ذات المهدي ترواها ما كان دي ذلك لا عبر ما يحيي بحي الله أبنت أنا أنت كيف تقول زلينا أنت الحريبة يا الحريبة ما بتقول أقول لك تلقى اشتغلنا قاوي تلقيتنا بنا حجر السلام وإحنا على الجبل أنا أبي أستجدني تعرفها أرد أجدوني أبو كمان تاكت أبو جل عم شدني أنت قادم يمت كمان يجيبه وراري تراوي تساعد كاب تقرأي بهدوز بذيكر مخلطين كرقاقت بذلم قوتين أول هجرات وجل شوقات تحويسهم وحبرت العالم ذات حتى كوانت غنو الكامل أخي إساعد أبي إرسلان ترفو تحت أدمان عربتوتين بالنفاق نعم تقرأي ذات تزور لقونو سراوي تقرأي بوغنو متكعتي بمترخار
ኣብዚ ሰሙን ጥራሕ ልዕሊ 2,000 ወታደራት ወራሪ ሓመድ ድበ ከም ዘእተዎ ዝፍለጥ እዩ ትግራይ ትስዕር ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዜናና ሕዝውን እናቀጸለ እዩ ኣመሓደርቲ ወረዳ ወጀራት ተባሂሎም ብፋሽስቲ አብይ አሕመድን መሳሰይኡ ዕሉል ባንዳ ሙሉ ነጋን ዝተሸሙ ውልቀ ሰባት ናብቲ ወረዳ ዝተልኣኸ ኣእኻልና ሸጡ ንውልቀ ጅቦኦም ይህጥሩ ከም ዘለው ነበርቲ ከባቢ ተዛሪቦም ከም መረዳእታቶም ነበርቲ ዋና ኣመሓዳሪ ወረዳ ወጀራት ተባሂሉ ዝተሸመ መኮነን አብርሃን ከም እውን ሓድሽ ፍጹም ዝተባሃለ ሓላፊ ምምሕዳር ገጠር ተባሂሉ ዝተሸመ ብሽም ወረዳ ወጀራት ዝመፀ ኣእኻል ሓለዋ ዝህበና ሰራዊት ሲኢና ብዝብል خلت أخلي زعنا مكاين ناب كتما عد قدام وسيدهم كم زشتون ناب جبهم كم زعلون نبرت تخبابي مقلاتهم من شتاتنا حبيرو لهم فاشستي أبي أحمد بعداوي سراويت والكملاخ إساس أفرقن تسفح فحتي حيثات تمكحتي أمحرن أب تقراي كابزفت سموهم عليا زي بلو شاف نقف عتاتن بتوسخي ما سرت لمعات كم أونك وطبعون محبراون تكالات تقراي كم زعنو يفلت እዞም ደመኛታት ጸላእ ህዝብ ትግራይ ነቲ ብደረጃ ኢትዮጵያ ኣብነታዊ ዝነበረም ስርዓት ጥዕና ትግራይና ኣዕንዮም እዮም ሓደ ጋብዚኦም ዝዓነው ትካላት መባእታዊ ሆስፒታል ዶክተር ጸጋይ ይርከቦም እዚ ኣብ ዞባ ምብራቅ ከተማ ፋጺ ዝርከብ ሆስፒታል ብመንግስትን በዓል ሃፍትን ዶክተር ጸጋይ ገብረ እግዚአብሔር ብልዕሊ 55 ሚሊዮን ብር ተሃኒጹ ኣብ 2010 ዓመተ ምህረት ኣገልግሎት መሃብ ዝጀመረ እንትኾን ዘመናዊ መዐቀነታት ዘማልአ ትካል ሕክምና ከም ዝነበረን ትግሃት ጸብጺብሎም ብተወሳኺ እቲ ሆስፒታል ኣድላይናው ሕክምና ዝተማልአሉን ብስራሕቱ ድማ መርኣያ ከም ዝነበረን እቲ ዜና ኣመልኪቱሎም بعداو سراوت والكملاخ إساس نتو هوسبيتال ملؤ أعنيوم ما عسكرو كم زقابرو تفريط لهم اتي ورار سراويت كم ديجيتال اكسرين مسارحتات لابراتورو نزبلوم زمناوي ناو تحكمنا كمبيوترات تربيزاتاتن مع أسقطات نزبلو نبرتات نقلو كم زوسدن نتيجة طرف دما كم زبارعون بحافشة لعلميتن 60 مليون برز قمة النبرات اتي هوسبيتال كم زتزرفهم تحبيرو لهم أمود دعتام أبز تفلاليو كتماتات أمريكا زنبرو تغارو بمخاين بشكليتان موتر سايكلين زتدقف سلفي بقدمة مالي أكايدوم أبز دموق سلفي إرتراويان أمريكاويان زيغاتاتن كالأوت حقراتن كم تساتفو نمفلات تخايلو لهم أمباركز خبركم تملكتنا نلوم إذا حزنا لكم زيناتات نزيوم يمسلون يروم أبخال أوت زيناتات تمليسنا كنقان إنا كستاب شعو سلام تقراي تسعر